ዘይትርሳዕ መዓልቲ ኣብ ታሪኽ ኤርትራ፣ 50 ዓመት ዝኽሪ መቕዘፍቲ ዖና። ሰሉስ 1 ታሕሳስ 2020። ኣብ ኩሉ ቦታታት እትርከቡ ክቡራት ተኸታተልቲ መደባት ቲቪ ኣዳል፣ ባሕቲ ታሕሳስ ነቲ ብጭካኔ ባዕዳዊ መግዛእቲ ኢትዮጵያ ኣብ ልዕሊ ሰላማዊ ህዝብና ነበርቲ ዖና ብ1970 ዝተፈጸመ ኣስካሕካሒ መቕዘፍቲ ንዝክረሉ ዕለት እዩ። ቅዝፈት ዖና ካብተን ዓበይቲ ኣብ ልዕሊ ህዝብና ዝተፈጸመ መቕዘፍቲ ኮይና፣ ብኣማኢት ዝቑጸሩ ሰላማውያን ዜጋታትና ዝተቐዘፉላ ዕለት እያ። ኣብዛ ጸላም መዓልቲ እዚኣ ዕድመ ዝደፍኡ ኣቦታትን ኣዴታትን፣ ደቂ ኣንስትዮን ህጻናትን ከም መቐጸልታ ናይቲ ብዝተፈላለየ ኩርናዓት ሃገርና ኣብ ልዕሊ ህዝብና ዝተፈጸመ ኢሰብኣዊ ተግባር እዩ። ባዕዳዊ ጸላኢና ኢትዮጵያ ከምዚ ዓይነት ጭኮና ዝመልኦ ተግባራት ብምፍጻም፣ ኣብ ልዕሊ እቲ ምንጪ ሓይሊ ሰውራና ዝኾነ ህዝብና ፍርሕን ራዕድን ከም ዝነግስ ብምግባር፣ ንህዝብና ኣህሊቕካ ንሰውራና ንምጥፋእ ዝዓለመ እዩ ነይሩ። ኮይኑ ግን፣ ብኣንጻሩ ዝተኸፍለ መስዋእቲ ሃልሃልታ ባርዕ ሰውራና ብዝያዳ ከም ዝሕይል ኮይኑ፣ ሓርነትናን ክብረትናን ንምርግጋጽ ቃልሲ ህዝብና እናደየበ ንኽኸይድ ደራኺ ግደ ነይርዎ ክበሃል ይከኣል። ሎሚ ነቶም ኩሎም ኣብ መቕዘፍቲ ዖና ዝተሰውኡ ኣካላትና፣ ንኹሎም ቤተሰብናን ደቆምን፣ ነቶም ኣንጊሆም ዝዘኽተሙ ህጻናትን ብምዝካር፣ ስውኣትና ኣብ ሰፊሕ ገነቱ ልዑል ፈጣሪ ክቕበሎም ናይ ኩሉ ግዜ ጸሎትና እዩ። ኣብ ልዕሊ ኣህዛብ ብባዕዳዊ መግዛእቲ ይኹን ብደቂ ሃገር ዝቖመ ስርዓት ዝፍጸም ገበናት ይንዋሕ ይሕጸር፣ ናይ ምትሕስሳብን ተሓታትነትን ግዜ ከም ዘሎ ፈጺሙ ጥርጥር የብልናን። ሓበሬታ ብዛዕባ መቕዘፍቲ ዖና። መቕዘፍቲ ዖና ብሓይልታት መግዛእቲ ኢትዮጵያ ኣብ ልዕሊ እቲ ካብ ኣስመራ ናብ ከረን ዝጓዓዝ ዝነበረ መራሒኦም ጀነራል ተሾሜ እርጋቱ 30 ኪሎ ሜተር ናብ ከረን ምስ ተረፎ፣ ብሰራዊት ሓርነት ኤርትራ ብዕለት 21 ሕዳር 1970 ዝተፈጸመ ጅግንነታዊ ስርሒት ሕነ ንምፍዳይ ዝተፈጸመ ተጻይ መልሲ እዩ። ጀነራል ተሾሜ ኤርትራ እቱ ምስ በለ ሰውራ ኤርትራን ተጋደልቲ ኤርትራውያንን ከጥፍእ እየ መጺኤ ክብል መዓት ፈኸራን ማሕላን ምግቡዕባዕን የርኢ ምንባሩ ዝተፈለጠ እዩ። ንጉስ ኢትዮጵያ እውን እቶም ቅድሚኡ ዝነበሩ መራሕቲ ሰራዊት ክፍጽምዎ ዘይበቕዑ ሕልሚ እዚ በዚ ጀነራል እዚ ክፍጸም እዩ ዝብል ዓቢ ምትእምማን ነበሮ። እንተኾነ ግን ጀነራል ተሾሜ እርጋቱ ኤርትራ ምስ ኣተወ ነዊሕ ከይጸንሐ ብጀጋኑ ኤርትራውያን ምቕታሉ ንጉስ ሃይለ ስላሴ ሕልምታቱ በኒኑ ብምርኣዩ ፈጺሙ ክጸሮ ኣይከኣለን። ብፍላይ ድማ ዝተፈላለዩ ማዕከናት ዜና ዓለም ነቲ ኣብ ልዕሊ ጀነራል ተሾሜ እርጋቱ ብጅግና ሰራዊት ሓርነት ኤርትራ ዝተፈጸመ በርቃዊ መጥቃዕቲ ብሰፊሑ ስለ ዝተቓልሐ ጃንሆይ ሕፍረት ተኸዲኑ፣ ምኽንያቱ ድማ መግዛእቲ ኢትዮጵያ ብኤርትራ ሰውራ ዝበሃል የለን ብምባል ንዓለም ከዳናግር ድሕሪ ምጽንሑ፣ ከምዚ ዓይነት ተባዕ ስርሒት ንተኣማምነቱ ኣብ ቅድሚ ሕብረተሰብ ዓለም መሬት ዘቢጡ፣ ኣብ ኤርትራ ሰውራ ከም ዘሎ ዓለም ፈሊጡ ጥራሕ ዘይኮነስ፣ ብምቕታል ሓደ ካብቶም ዓበይቲ ጀነራላት ኢትዮጵያ፣ ሰውራ ኤርትራ ናብ ዓወት ገጹ ይሰጋገር ምህላው ዝእምት እዩ ዝብል ክቃላሕ ጀሚሩ። ሕልምታት ሃይለ ስላሴ ንከንቱ ምስ ኮነ፣ ካብቶም ዓበይቲ ጀነራላቱ ምስ ተቐዘፍዎ፣ ዓበድበድ ኢሉ ክብረታተይ ክመልስ ይኽእል እየ ዝበሎ ዓቕሊ ጽበታዊ ተግባር ክፍጽም ህርድግ በለ። ሃይለ ስላሰን ወተሃደራዊ ሓለፍቱን ሕነ ንኽፈድዩ መደባት ክሰርዑ እውን ጀመሩ። ተጋደልቲ ኣሲሮም ክፍለጥ ኣሸጋሪ ስለ ዝኾነ፣ ኣብ ልዕሊ እቲ ንተጋደልትና ከም ባሕሪ ንዓሳ ኮይኑ ዘሎ ህዝብና ጎባጢ ሓይሊ ኢትዮጵያ ዋጋ ከኽፍልዎ መደቡ። እዚ ጥራይ ዘይኮነ፣ ሓይሊ ኢትዮጵያውያን ወተሃደራቱ ክሳብ ክንደይ ዘይድፈሩ ምዃኖም ንህዝቢ ኤርትራን ንሕብረተሰብ ዓለምን ንምፍላጥ ዝዓለመ ነበረ። ካብዚ ኣጉል ኣተሓሳስባ ብምብጋስ ድማ ጭካነ ዝመልኦ ስጉምትታት ኣብ ምውሳድ ቀጸሉ። ቀዳማይ ምርጫ ኸኣ ዖና ኾነት። ንምንታይ ዖና ተመረጸት? ቀዳማይ፣ ከባቢ እታ ቀንዲ ደጀን ሰውራና ዝኾነት ከተማ ከረን ብምዃናን፣ ጀነራል እርጋቱ ድማ ካብቲ ከባቢ ስለ ዝተቐዝፈን ክኸውን ከሎ፣ ካልኣይ፣ ዖና ብብዝሒ ነበርቲ ድሕሪ ከረን ስለ እትስራዕ እዩ። ዖና ብመሰረት ውሳኔ መንግስቲ ኢትዮጵያ፣ መተኣኻኸቢ ነበርቲ ናይተን ኣብቲ ከባቢ ዝርከቡ ቁሸታት ኮነት። ቀንዲ ዕላማ ናይዚ ስትራተጂ እዚ ድማ ንሰውራ ኤርትራ ንምህራሙን እቶም ንጡፋት ሃገራውያን ባእታታትን ንምክትታል ዝሃቀነ እዩ ነይሩ። ኣብዚ ክንጠቕሶ እንደሊ፣ ሓይልታት ጸላኢ ኢትዮጵያ ናይ ዒድ ሰላት ኣብ ዝካየደሉ ግዜ ጃምላዊ መቕዘፍቲ ኣብ ልዕሊ ተቐማጦ ከተማ ከረን ክፍጽሙ መደብ ሰሪዖም ምንባሮም እዩ። ነዚ ዝፈለጠ ኢማም ቃዲ ሙሓመድ እድሪስ ነቶም ሰጋዶ ኣብ ሕለት ሱዳን ዝተባህለ ሰፈር ሓዊ ተባሪዑሎም እሞ፣ "ኪዱ ሓዊ ኣጥፍኡ" ኢሉ ስግዳኖም ከይወድኡ ኣፋነዎም። ብኸምዚ ኸኣ ሰይጣናዊ ውጥን ሓይልታት ጸላኢ ንግዜኡ ፈሸለ። ውጥን ጸላኢ ኣብ ከረን ምስ ፈሸለ፣ ንጽባሒቱ ናብ በስካዲራ ዝተባህለት ካብ ከተማ ከረን ከባቢ 25 ኪሎ ሜተር እትርሕቕ ቁሸት መቕዘፍቲ ንምፍጻም ሓይልታቱ ለኣኸ። ሶኒ ወጋሕታ ዕለት 30 ሕዳር 1970፣ ሓይልታት ጸላኢ ኣብ በስከንዲራ ብምእታው፣ መራሕቲ ናይቲ ሓይሊ ነቶም ገባር ነፈርቲ ኣብ ልዕሊ እታ ቁሸት ክበራ ስለ ዝኾና ኣብ መስጊድ ክኣትዉ ኣዘዞም። ድሒሩ ብብሬናት ዝተፈላለየ ብረትን ብዘስካሕክሕ ኣገባብ ረሸኖም። ሬሳ ኣብ ልዕሊ ሬሳ ተደርዲሩ፣ ልዕሊ 150 ዝኾኑ ንጹሃት ዜጋታትና ድማ ህይወቶም ሰኣኑ። እዚ ኣረሜናዊ ተግባር እዚ ናይ ደም ጽምኢ ጸላኢ ኣየርወየን። መቕዘፍቲ በስከዲራ ከም መቕድም ናይቲ ንጽባሒቱ ኣብ ዖና ክፍጸም ተመዲቡ ዝነበረ ጨካን መቕዘፍቲ እዩ ነይሩ። ብዕለት 1 ታሕሳስ 1970፣ ሓይልታት ጸላኢ ዖና ብኹሉ ኩርናዓት ከበብዋ። ሰዓት 9 ናይ ንግሆ ውሽጢ እታ ቁሸት ብምእታው ብዝተፈላለየ መሳርያታት ኣብ ልዕሊ ሰብ ይኹን ጥሪት ተኹሲ ከፈቱ። ገዛውቲ ብምህጃም ሰላማውያን ክቐትሉ ጀመሩ። ብሳንጃታት ክሓርዱን ብጠያይቲ ክርሽኑን እውን ጀመሩ። ኣብ መጨረሽታ ኣረሜናዊ ተግባራቶም ኣባይቲ ብዘይ ሓደ ጎደል ኣቃጸሉ። ሃልሃልታን ትክን ሰማይ ዓረገ። ነቲ ቁሸት ናብ ጸልማት ቀየርዎ። ኣብዚ ኣስካሕካሒ መቕዘፍቲ ካብ 1000 ዜጋ ዘይውሕድ ተቐተሉ። ባዕዳዊ መግዛእቲ ኢትዮጵያ ዝፈጸሞ ባርባራዊ መቕዘፍቲ ካብ ሕብረተሰብ ዓለም ክኽውሎ ኣይከኣለን። ዜናዊ ማዕከናት ዓለም ነዚ ኢሰብኣዊ ተግባር ኣቃልሕኦ። ብዙሓት ሰብ ሕልና ድማ ብትሪ ኮነንዎ። ኣስካሕካሒ መግዛእታዊ መቕዘፍቲ ብምዃኑ ኣብ መዛግብ ታሪኽ መግዛእትታት ሰፊሩ ይርከብ። ጳጳስ ካቶሊካዊ ቤተ ክርስቲያን ብፁዕ ጳውሎስ ሻድሻይ ነዚ ተግባር እዚ ብትሪ ኮነኖ። ኣብ ዝተፈላለየ ቦታታት ዝነበረ ህዝብና እውን መቕዘፍቲ ዑና ምስ ሰምዐ ሓዘኑን ቁጥዕኡን ብዝተፈላለየ ኣገባብ ክገልጽ ጀመረ። ኣብ ሽዊድን ዝርከቡ ኣባላት ተጋድሎ ሓርነት ኤርትራ ኤምባሲ ኢትዮጵያ ብምህጃም ኣብኡ ዝነበረ ንብረት እውን ኣቃጸሉ። መቕዘፍቲ ዑና ሓደ ካብቶም ኣብ ታሪኽ ብመግዛእታዊ ሓይልታት ኣብ ምሉእ ዓለም ዝተፈጸሙ ኣስካሕካሕቲ መቕዘፍቲ እዩ። ባርባራዊ ባህርያት ኢትዮጵያ ኣብ ቅድሚ ሕብረተሰብ ዓለም ዘቃልዐ መቕዘፍቲ እውን እዩ ነይሩ። ባዕዳዊ መግዛእቲ ቅድሚ ዑናን ድሕሪኡን ብዙሕ ገበናትን ምጽናትን ህዝብን ፈጺሙ ምዃኑ ኩሉ ዝፈልጦ ሓቂ እኮ እንተኾነ፣ መቕዘፍቲ ዑና ፍልይ ዝብል ኣብ ሓደ ግዜን ኣብ ሓደ ቦታን እቲ ዝለዓለ ህይወት ሰላማውያን ዝተኸፈለሉ መቕዘፍቲ ብምዃኑ እዩ። ዖና። ከምቲ ኣብ ላዕሊ ተጠቒሱ ዘሎ፣ ብመሰረት ትእዛዝ ጸላኢ፣ ተቐማጦ ዓንሰባን ጀንገረንን ቤጁክን ዓዲ ተኽልየስን ሶኪናን ካልኦት ኣብቲ ከባቢ ናይ ዝርከባ ቁሸታት ተቐማጦን ዝተኣከቡላ ቁሸት እያ። ብኣንጻር እቲ ባዕዳዊ ጸላኢ ክፈጥሮ ዝፈተነ ራዕድን ሽበራን፣ ህዝብና ርእይትኡ ሓደ ገይሩ ንጸላኢ ብሓይሊ ንኽምክት ድልየቱ ዘትረረላ ዕለት እያ ነይራ ክበሃል ይከኣል። ኣብ መንጎ ህዝብን ሰውራን ዝነበረ ምትእስሳር ዝያዳ ሓየለ፣ ነጻነትን ሓርነትን ሰብኣዊ ክብርን ንምርግጋጽ ሰውራ ኤርትራ ብምሉእ ደገፍ ናይ ህዝቢ ንቕድሚት ብትብዓት ጉዕዝኡ ቀጸለ። በዚ ኣጋጣሚ እዚ ንኹሎም ጀጋኑ ስውኣትና ብምዝካር ዘለኣለማዊ ዕረፍቲ ክረኽቡ ናይ ወትሩ ጸሎትና እዩ። ነቲ ገባቲ ጉጅለ ህግደፍ ዝጠለሞ ዕላማታት ጀጋኑ ስውኣትና ብምሉኡ ክሳብ ዝረጋገጽ፣ ህዝብና ካብ ኣርዑት ምልካዊ ጃንዳ ንኽገላገል ኩሎም ሃገራውያን ቃልሶም ክቕጽሉ ጻውዒትና ነቕርብ። ዝኽርን ክብርን ንስውኣትና። ኣዳል ሳተላይት ቲቪ። ክቡራት ተኸታተልቲ መደብና፣ ምስ ቀጻሊ መደባትና ሰናይ ምክትታል ንምነየልኩም።